ክቡር ፕሬዚደንት፣ ናብ ፖለቲካውን ዲፕሎማስያውን ጉዳያት ክንሰግር፣ ንኤርትራን ኢትዮጵያን ንምቅርራብ ዝካየድ ናይ ዕርቂ ፈተነታት ከም ዘሎ ዝትንብሁ ናይ ሜድያ ሓበሬታታት ኣሎ። እዚስ ሓቂ ድዩ ወይ ሓቅነት ኣለዎ? ከምኡ እውን ኣብ ጉዳይ ኤርትራን ኢትዮጵያን ዝመጽእ ሓድሽ ምዕባሌታት ኣሎ ዶ? የለን፣ እቲ ከምኡ ዝበሃል ነገር የለን። እዚ ፈተነታት ከምዚ ኣሎ፣ ከምዚ ተዘሪቡ ገለ መለ ዝብል፣ ወያነ ሲ ክሳብ ትጠፍእ ሲ ከምኡ ኢላ ዳርጋ ክትሓስብ ክትብል እያ። ናይ PR፣ ናይ ዕላቓት ዓማ ወይ ድማ ህዝባዊ ርክባት ብልጫ ክርከብ ይከኣል እዩ ተተባሂሉ እዩ። ኣብ ዘዝኸድካ ትኸይድ፣ ንሓደ ዓዲ፣ ንሓደ መራሒ መጺኻ፣ ንሕና እኮ ተቐቢልናዮ ኢና እቲ ውሳኔ ናይቲ ኮሚሽን፣ ጥራይ ዳያሎግ ኢና ንደሊ ዘለና፣ ንዑ ሸምግሉና፣ ከም ገለ ጌርኩም ዕረቑና ሲ ዳርጋ ዘይተኳሕኩሐ ማዕጾ የለን ኣብዚ ዓለም። እንታይ ዕላምኡ መወዳእታ እንድሕር ኢልካ፣ ናይ PR ብልጫታት ክትረክብ ጥራይ ምኽኣል እዩ። ኮለል ናይ ቆልዑ፣ ናይ ህጻናት ጸወታ እዩ። ንሕና ኸኣ እንታይ ኢና፣ ቀደም ረብሪብና በዚ ናስትሮ እዚ ኣእዛንና ጸሚሙ፣ እዚ ኩሉ እዚ ሽጣራ እዚ ቀደም ምናልባት ከተገርሁና ትሓስቡ ነርኩም ትኾኑ። ሕጂ ግን ዳርጋ ረብሪብናሉ ስለ ዝኾንና እዚ ክንጋገ ኣይንኽእል ኢና። እቲ ናትኩም ናይ PR ጸወታታት ተልይዎ ዘለኹም ትረኽብሉ ረብሓ ይብልኩምን ዋላ ኣብ ትበጽሕዎ እውን የብልኩምን ጥራይ ምባል እዩ። ፈተነ ኣሎ፣ ከምዚ ተገይሩ፣ እከለ ከምዚ ኢሉ፣ ሓደ ከምዚ ኢሉ፣ ሓደ ከምዚ ኢሉ። ሓደ ሓደ እዋን ኣነ የደንጉጹኒ እዮም። ስለምንታይ እዮም ግዜኦም ዘጥፍኡ ዘለዉ? ንመን ከጋግዩ፣ ንመን ክቕሽሹ እዮም? ኣበይ ዘሎ መኽሰብ ክርከብ እዩ? ብኸምዚ ንኸምዚ ዓይነት ጸወታ ኢልካ ናይ ግዜ መጥፍኢ እዩ። ኣነ ዝመሮ ግዜኹም ተዘይጥፋእኩም ይሕሸኩም። ነፊዕኹም ነፊዕኹም ጨለታት ኮንኩም፣ እዚ ከምዚ ሽጣራታት ናብዚ ከይድካ ንሓደ ሓንሳእ ንብዓት ትነብዕ፣ ናይ ሓርገጽ ንብዓት፣ ሓንሳእ ኸኣ ትማሻኸን ትቁዝም፣ ሓንሳእ ኸኣ መልኣኸ የነለ መን ክንፍታተይ ረኣይዎ ክነፍር ደልየ ኣለኹ እሞ ጸውዑለይ ንዑ ከምዚ። ሕጂ ሸይጠና ንዓና ሲ ከምዚ ንምስይጣንና ንሳቶም መላእኽቲ ንምምሳል ዝገብርዎ ፈተነ። መን እሞ ዘይፈልጠካ ተጎልቢብካ እሞ እንታይ ክትገብር ኢኻ ጥራይ ኢኻ ትብሎ። ኣነ ብዙሕ ከምኡ ግዜና እንተዘየጥፋእና ወላ ይበሃል ኣሎ ተኢሎምና ከማን እዚ ዘረባታት እዚ ንዓታቶም ግዜኦም ዘኽስሮም ዘሎ እምበር ንዓና መገድና ዝኣልየና ወይ ዘጋግየና ኣሎ ክበሃል ኣይከኣልን። ናይ ኢትዮጵያ ከምዚ ኮይኑ ዝምድና ተማሒሹ ተዘይሓሰበሉ እቲ ሰብ ከማን ተዘይሰምዖ ከማን ኣብ ጋዜጣ ዝረብ ከኣል እዩ። ብዙሕ ግዜ መጽእ ኣሎ እንዲ በለ ወለ እከለን እከለ ሰላም ኢልዎም ተራኺቦም ኣብቲ መገዲ ገለ ተስፋ ኣለዋ እምበኣር ከምዚ ኮይኑ ኣብ ሃውተታ፣ ኣብ ስፔኩሌሽን፣ ኣብ እንታይ ኢኻ ትብሎ፣ ከምኡ ዝበሃል ነገር የለን። ኣብ ውሽጢ ዘሎ፣ ኣብ ደገ ዘሎ ኤርትራዊ ከምዚታት ኣሎ ኢሉስ ክሓስብ የብሉን። ግዜ መጥፍኢ ጥራይ እዩ። ኮሄን ከምዚ ኢሉ ተዛሪቡ፣ ኣቦይ እከለ ከምዚ ኢሉ ተዛሪቡ፣ ሓደ ፈላስፋ ከምዚ ኢሉ ተዛሪቡ፣ ከምዚ ኢሎም ሓሲቦም፣ እምበኣረይ ምቕያር ናይ ፖሊሲታት ኣሎ እዩ፣ ናይ ደገ ናይ ኣሜሪካ መስመር ይቕየር ኣሎ ማለት ድዩ፣ ከምዚ ፍሽኽ ይብሉ ኣለዉ፣ ወለመለ። ኣነ ግዜ ተዘይጠፍአ ዝሓሸ እየ ዝብል። ትርጉም ከምኡ ዘለዎ ዘረባ የለን። እሳ እታ ሕቶ ትንክፋ ኣቢልካ ኣለኻ ክቡር ፕረዚደንት። እዚ ኣብዚ ቀረባ እዋን ኣምባሳደር ኮሄን ዝምድና ኤርትራን ኣሜሪካን ናብ ንቡር ክምለስ ኣለዎ ዝብል ርእይቶ ሂቡ ነይሩ። ካልኦት እውን ድሕሪኡ ዝሰዓቡ ኣለዉ። ሓደ ኣናባ መንግስቲ ኤርትራ ነዚ ወረቓቕቲ እዚ ወይ ነዚ ጽሑፋት እዚ እንታይ እዩ? ካልኣይ ንመርገጺ መንግስቲ ኣሜሪካ ዝውክል ድዩ? ከም ዝብለካ ዘለኹ እንዲ ሕጂ ሕራይ እስከ ተባሂሉ እዚ ዘረባ እዚ ንኤርትራስ ካብ ቁሪ ከነውጻ ኢና። ቁሪ ኣብ ሓንጎልካ ድዩ ዘሎ ዋላ ቁሪ ኣሎ ኣብዚ? ንሕና ኣብ ቁሪ ኣለና። እንታይ ማለት እዩ ቁሪ? ሓደ እንታይ ቁሪ? እቲ ቋንቋ እውን ንገዛእ ርእሱ ዘስደምም እዩ። ብምልክታዊ ዘራርባ እሞ ከምዚ ንኤርትራ ከነምጻ ኢና፣ ከምዚ ግዳም ሓዲራ ኣላ እሞ ንገዛ ከነእትዋ ኢና፣ እንታይ ማለት እዩ ከምኡታት ከ? እንታይ እዮም እቶም ትሕዝቶታት? ዋላ ኣብቲ ትሕዝቶ እንተ ርኢኻዮ ሲ ናይ ሸባብ ኣብ ሶማል ናታቶም ፈጠራ፣ ባዕሎም ዝፈጠርዎ ገበን ብኡ መሰረት ኣብ ልዕሊ ኤርትራ እገዳ ተፈጺሙ። እዚ ዓብዪ በደል እዩ፣ ዓብዪ ገበን እዩ። ይትረፍ ጭብጥታት መርትዖ ዘይብሉ ባዕልኻ ዝመሃዝካዮ ንኻልእ ዕላማ ኢልካ ዝፈብረካዮ ሓሶት ኣብ ልዕሊ ህዝቢ፣ ኣብ ልዕሊ ሃገር ከምኡ ዓይነት ውሳነ ክትወስድ፣ ሕጂ ናብ ከምኡ ኣቲኻ ናብቲ እወ ድሕሪ 2009 እቲ እገዳ ምስ ሓለፈ ግን ጠባይ ገይራ ኣላ። ኣየናይ እዩ እቲ ቅድሚ 2009 ነበረ፣ ድሕሪ 2009 ዝመጸ? ባዕልኻ ዝፈብረካዮ ክሲ፣ ባዕልኻ ምስክር፣ ባዕልኻ ፈራዲ፣ ባዕልኻ ቀጻዒ ኮይንካ፣ ሃገርን ህዝብን እናበደልካ፣ ሎሚ ዝምድና ክመሓየሽ፣ ኤርትራ ኸኣ ካብ ቁሪ ክትወጽእ፣ ኣብ ፈርኔሎ ወይ ኣብ መጋርያ ሓዊ ክትስሕን ክትጅምር እያ ሲ፣ ካበይ ዝመጸ ዘረባ እዩ? እዚ ከምዚ ዝኣመሰለ በደል ካብ ምንታይ ተመርኮሰ? ካልእ ኣርእስታት ገዲፍና፣ ትሕዝቶ ናይቲ ዘረባ ሓደ እዚ እዩ። ብዓሎቕ ኣብ ልዕሊ ሓደ ሃገርን ሓደ ህዝብን ክትብድል ኣይትኽእልን። ሕጂ እዚ ከይተፈትሐ እንታይ እቲ ካብ ቁሪ ናብ ሙቐት ምምጻእን ዘይምምጻእን ዝበሃል እንታይ ትርጉሙ? ደሓር ከም ኣብነት ይብል ንስዎ፣ ናይ ኤርትራ ዕድል ምስ ኢትዮጵያ ተኣሳሰረ ኢሉ ፕረዚደንት። ደስቲኒ ናይ ኤርትራስ ምስ ኢትዮጵያ ተኣሳሰረ ኢሉ። ማለት ከምዚ ኤርትራ የላን ብጀካ ኢትዮጵያ ኢሉ ተዛሪቡ ፕረዚደንት። ኣነሲ ኣበይ መዓልቲ እየ ከምኡ ኢለ ሓሲበሉ፣ ከምኡ ክሓስብ ከማን ኣይክእልን ፈጺምካ፣ ዋላ ከምኡ ተብል ኣይትኽእልን። ከምዚ ኢሉ ሕጂ እቲ ቋንቋን እቲ ቀራርብኡን ግዚኡን ኣዛሚድካ ክትሪኦ ከለኻ፣ ትርጉም ሂብካ ከምዚ ናይ ኣሜሪካን ናይ ኤርትራን ዝምድና ንምምሕያሽ ዝግበር ጻዕሪ ዶ ኣፋፍኖት ኣለዎ ከምዚ ኢልካ ክትዛረብ ምህውታት ጥራይ ኮይኑ ዝረኣየና። ኣነ እቶም ዝጽሕፉ ከም ድላዮም ክጽሕፉ ይኽእሉ እዮም። ኣብኡ ኣቲኻ ከምዚ ኣሎ ናይ ኣሜሪካ ፖሊሲታት ምስ ኤርትራ ድልየት ኣሎ፣ ሓደ ከኣ ጥር ኢሉ መጽእ ኖ ኤርትራ ኣይትደልን እያ ምስ ኣሜሪካ ዝምድናኣ ከተመሓይሽ። ሓደ ኣምባሳደር ከምዚ ኢሉ ፈታትን ነይሩ፣ መወዳእታ ፕረዚደንት ፋሕፋሕ ኣቢልዎ ነቲ፣ ኣነ ናይ ምህውታት ዓለም ኣብ ዘየሎ ብስፔኩሌቲቭ ዝኾነ ኢልካ ተብሎ እውን፣ ኮሄን ኢሉ፣ ሺን ኢሉ፣ ሓደ ኢሉ፣ ኣነ ብዙሕ ናይ ኤርትራን ናይ ኣሜሪካን ዝምድና ምምሕያሽ ኢልካ ትዛረብ እንተኾንካ፣ እንታይ እዩ እቲ ክመሓየሽ ዝድለ ዘሎ ዝምድና? እንታይ እዩ እቲ ዝመሓየሽ ዝምድና? እገዳ ኣቢልካስ በቲ ናታቶም ቋንቋ ዝብልዎ ክንእድቦም ኢና፣ ክንቀጽዖም ኢና ብሓሶት ኣብ ልዕሊ ህዝብን ሃገርን ክንድዚ በደል ኣውሪድካስ፣ ሕጂ ኣነ መጽየ ኢድካ ክሳለመካ ወይ በጃኻ ከምዚ ኣብለኒ እብለካ ብበየናይ መለክዒታት? እንታይ እዩ እቲ ዝምድና ምምሕያሽ ዝበሃልስ እንታይ እዩ ትርጉሙ መወዳእታ? በዓል መን ወስኑ፣ በዓል መን ኣይወስኑን ኣይኮነን። ይወስኑ ይወስኑ፣ ዋላ እቶም ዝጽሕፉ ዘለዉ ድልየት ይሃልዎም ኣይሃልዎም፣ ኣብ መወዳእታ ናይ ሰባት ናይ ተኣኻትብሎ ኣይኮነን። ንኽንድዚ ዝኣክል መንእሰይ ካብ ዓዱ ተባሪሩ ከም ዝሓድር ትፍጽሞ ዘለኻ ገበን በየናይ ኣገባብ፣ በየናይ ርትዒ፣ በየናይ ፍትሒ ኢኻ ከምኡ ትገብር ዘለኻ? ከመይ ጌርካ ኢኻ ዝምድና ተመሓይሽ? ኣነ ሕጂ እቲ ዜና ኢንተርኔት ሓደ ገለመለ ዝበሃል ስራሕ ዝሰኣኑ ብኡ ዝጽሕፉ ኣለዉ። ሓንቲ መበገሲ መትሓዚ ዘይብላ ዘረባ ትድርበ፣ ንዓኣ ሒዝካ ትኸይድ፣ ምስ ንፋስ ትህውትት። ኣብ ከምኡ ደረጃ እንተ ዘይኣተና ዝሓሸ እዩ። ሕጂ እቲ ወያነ ትገብሮ ናይ PR ጸወታታት ብዙሕ ትርጉም ስለ ዘይብሉ፣ ግዜና እንተ ዘይጥፋእና ይሓይሽ፣ ንዓታቶም እውን ግዜኹም እንተ ዘይጥፋእኩም ይሓይሽ ትብሎም። ምስ ኣሜሪካ ዝምድና ምምሕያሽ ይድለ እዩ ኣይድለን እዩ ዘይኮነ ዘሎ እቲ ሕቶ፣ እንታይ እዩ እቲ ምምሕያሽ ዝድለ ዘሎ? ወይ እቲ ትብልዎ ዘለኹም ምምሕያሽ እንታይ ኢልካ ሓቲትካ፣ እዝን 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 እዩ እቲ ዝምድና ምምሕያሽ ኢሉ ኣብ ትሕዝቶ ክትዛረብ ትኽእል ኢኻ። ከምዚ ዓይነት ሃውታቲ ዘረባታት ደድሕሪኡ ክትከይድ ምስ ንፋስ ምቅድዳም ጥራይ ስለ ዝኸውን፣ ኣነ ብዙሕ ትርጉም እንተዘይሃብናዮ እውን ጽቡቕ እዩ በሃላይ።